ሰላም ሰላም ኤፍሬም ኣማረ፣ ሎማዓንቲ ንፈተውትኻን ኣድነቕትኻን መልሲ ክትህብ ኢኻ መጺኻ ዘለኻ እሞ እንኳዕ ብደሓን መጻኻ። ጸንሒትና ከመይ ይኸውን? ጽቡቕ ጻንሒት ክህልወና እዩ። ሓሳብ ናይ በተለይ ምስ ደርፊ ከዓ ምስቲ ሕጂ ዘውፀኻዮ ደርፊ ዝተተሓዘ ደርፊ ሕቶ ክንምልስ ኢና ማለት እዩ። እምባይ መን ይወርሳ ክትዳፍኡ ኣነ ኣነ ህዝቢ ዝናን የምርሳኣን። እስኪ ናብ ፈላሚ ዝኾነት ሕቶ ክንሰግር እሞ መልሲ ድማ ተኸታቲልና ንመለስ። ግብርኹም ክርኢ መንፈሰይ ሃሪሩ ትብል ሓረግ ኣይተረዳኣትንን። በል ስማዕ፣ ብሓጺርን ምጥን ብዝበለትን ቋንቋ መሊስዋ ኣሎ፣ ተኸታተል። ግብርኹም ክርኢ መንፈሰይ ሃሪሩ፣ ብኣጉል መጽብዓ የእዛነይ ሃሪሩ። ሓድርዋ ዘሎ ብክልቲኡ ወገን ዘሎ መራሕቲ ማለት እዩ። ብዙሕ መጽብዓ ኣትዮምሉ እዮም ነቲ ህዝቢ፣ ያው ስፔሻሊ በተለይ እቲ ተፈናቒሉ ናብ ተግባር ክቕየር ይደሊ ነይረ ኣነ ከም ሓደ ትግራዋይ ዝምነዮ እና ናብ ተግባር ክቕየረለይ እየ መንፈሰይ ዝሃርር ነይሩ። ካልኣይቱ ከዓ ሓድሽ ስራሕ ኸ ይሰርሕ ዶ ኣሎ? ብምንታይ ኸ ንጽበዮ? ሓድሽ ስራሕማ ዘየቐሪ እዩ። ምናልባሽ እቲ ኩነታት ደባሪ ስለ ዝነበረ ክኸውን ይኽእል እምበር፣ ብዝኾነ እስኪ ንስማዓዮ። ሓድሽ ስራሕ እወ፣ ሰራሪሐ ወዲኤ ኣለኹ። ከዓ ንዓኺ ቪድዮ ክሊፕ ከስርሐኪ ድዩ? ብርግጽ ዝወጸኪ ነገር የለን እንድዩ፣ ግን እዚ ነገር እዚ ዝውሰን ጸባይኪ ተራእዩ እዩ ወይዘሮ ፍርያት። ደስ ይብለኒ ብጣዕሚ። እሺ ተይልክኒ። በቃ ሓስበሉ። ኤፊ ኣብ ህይወቱ ከቢድ ፈተና ዝበሃል እንታይ ነይሩ? እዚ እሞ ዕፅዋን ክባን ኢልኩም ክትኮኑ ትኽእሉ ተስፋ ይገብር። ኣብ ህይወተይ እቲ ዝኸበደ ፈተና ያው ዝሓለፍናዮ ዓመታት እዩ። ክቡራትን ክቡራናን፣ እዚኣ ድማ ፍሉይ ምስትውዓል ተድልያ ሕቶ እያ። ንህዝቢ ኤርትራ ትፈትዎ ዶ በልለይ ኤፊ? ኦፍ ኮርስ፣ ህዝቢ ኤርትራ ደኣ ሓወይ እዩ። ያው ካሊእ ተተረፈ ምስ ህዝቢ እዚ ሓደ ኣሎ ሓወይ ዝብሎ ኣበሃህላ ደስ ዝብለኒ። ተኾነ ከም ኣሕዋት ብሓደ፣ ተዘይኮነ ከዓ ከም ሰብ። ብጣዕሚ ኢና ንፈትዎም። ኣነ ንፈትወኩም እየ ብጣዕሚ። የቐንየልና ብጣዕሚ። ሰበይትኻ ትግርኛ ገዲፋ ኣምሓርኛ እንዳተዛረበት ኣሕሪራትናዋ። ንሰበይትኻ ገለ በልለይ። ሹመ ለቕብልኒ ዶ ክብላ ኣፅዕፅዕ ኣብለኪ። እታ ደርፊ ክትገጥማ ክንደይ መዓልቲ ወይ ሰዓታት ወሲዳትልካ? ከም ግጥሚ ኢለ ክሰርሓ ወይ ከም ደርፊ ኢለ ክሰርሓ ዝሓሰብኳ ግን ናይ ክልተ መዓልቲ ስራሕ እያ። ጽቡቕ ኤፊ፣ ኣነ ኣነ ኣብ ዝብል ስራሕኻ ብዝለዓለ መንገዲ ክተመስግኖም እትደሊኸ ኣለዉኻ ዶ? ሽም ኣነ ኣነ ዝብል ደርፊ ግርማ ዳዊትን ፓትሮን ካብ ልቢ ከመስግን ይፈቱ። መዓዝ ኢኹም ንትግራይ ትመጹ ኢላትና ኣላ። ኣምላኽ ኣብ ዝፈቐዶ እዩ ዝበሃል። ካብቲ ግጥሚ ማለት እዩ፣ ብዙሕ ከይፈሰሰ ተኸምቢሉ ገና ከሎ ዝብል ንምንታይ ንምግላጽ እዩ? ተሓላሎ እምበር ኣይትተሓላሎ ዘድበና ኣሎ። ምስጢር ገዛ ነፀሓይ ወቕዕ ብዙሕ ከይፈሰሰ ተኸምቢሉ ገና ከሎ ተዓሞ ብዙሕ ዝተርፈካ ኣሎ። ዓይነ ቁራኛ ዝበሃል ነገር ኮይኖም ኣለዉ እዞም ሰባት እዚኦም። ሶ ካብኡ ከይገደደ እንከሎ ክፍትሐሉ ዝኽእል መንገዲ ተስ ልቢ ዕብዮም ንሶም ድዮም ተስ ካልእ ኣካል መፂኡ ድዩ ነገራት ከስተኻኽል ንምግላፅ ዘለኽዎ እዩ። ንህዝቢ ትግራይ ክብሎ ዝደሊ ሓድነትካ ኣይትሸርሸር እብሎ። በጣም ጥሩ ስራ ነው። ግን የኔ ጥያቄ ይህን ሙዚቃ ከግጥም ጀምሮ እስከ ሚውዚክ አሬንጅመንት ለመስራት ስንት ጊዜ ፈጀ? ከሁለት ሳምንት ሶስት ሳምንት አይበልጥም፣ አጠቃላይ አልቆ ለመውጣት ማለት ነው። እንጂ ግጥሙ ሁለት ቀን ነው። ግጥሙ ሁለት ቀን ነው ያለቀው። እና በብዛት ደግሞ መቼ ነው ሀገራችሁ የምትገቡት? ሆፕፉሊ በቅርብ ጊዜ ወደ ሀገራችን እንመጣለን። እስቲ እንገናኛለን። ሀገራችን ደግሞ በሰላም ያገናኘን እግዚአብሔር። አሜን። እና እናመሰግናለን እስካሁን በነበረው ቆይታ። የቐንየልና ኩለኹም ብጣዕሚ ኢና ንፈትወኩም። እግዚኣብሔር ይስጥልን። We love you guys. Bye.